ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ቀኒኹም? እንቋዕ ዳግማይ ኣራኸበና። ኩልና እንቋዕ ደሓን ተራኸብና ዮናስ። ጽቡቕ። ከመይ እሞ ናፊቕካና ዶ ወዲ ኸዳይ ምስኪ? ዮናስ ዓርከይ፣ ኣነ ጥራሕ ዘይኮንኩ፣ እወ። ኣብ ሙሉእ ዓለም ዘሎ ህዝብና ኣዝዩ እዩ ተገዲስልካ። ፍቕሩ መርዚ ኢልካ። እንታይ ትብል? እዎ፣ ብርቱዕ ኢልዎ፣ ካብ መዓር ናብ መርዚ ተቐይሩ ኢልዎ። ትሕሽዎ፣ ትሕሽዎ በለለይ፣ የቐንየለይ። ብሓቂ ደዊሎም፣ ብሓቂ ተገዲሶም፣ እወ። ሓሚሙ ድዩ? እንታይ ኮይኑ ዮናስ ዓርክኻ? እወ። ብኸረን ኢሎም ኣዝዮም፣ ኣዝዮም ተገዲሶምልካ ዮናስ ሓወይ። ክብረት ይሃበልና። በዚ ኣጋጣሚ እዚ ኣሕብረካ ኣለኹ። ናትካ ናፍቖትከ ከመይ ነበረ? ናተይ ፍሉይ እንድዩ። ኣሃ። በያ ቴሌፎንካ ድውል ነይረ እንድየ። እወ፣ ድውል ነይርካ። ዋ፣ ዋ፣ ዋ። ተውጽእ ነይርካ ፍሉይ ናፍቖትካ። ደሓር እንታይ መስለካ ዮናስ ሓወይ? እወ። ካባኻ ዝመሃሮ ብዙሕ ነገር ኣሎ። ትሕሾ። ሰዓት ምኽባር፣ ብዲስፕሊን ምግዛእ፣ ብስርዓት ምቕራብ፣ እዚ ኩሉ ነገራት እዚ ሰብ ምስ ተፈለየካ ትፈልጦ። ንስኻ እውን ኣይትሓምቆን ኢኻ ነዚ እወ፣ ወዲ እወ። ኸረን ኣብ ሰዓት እወ። ብፍላይ ዘለካ እወ፣ እወ። ብኸምኡ እኮ ተንጸርጽር ኢኻ ሓደ ሓደ ግዜ። ወይ የንጸርጽር። እወ። ሰዓት ከኽብር ከመይ ኢኻ ትብል ክተንጸርጽር ከለኻ? ደሓን ይሓውስ ወይ ወይ። ንስኻ ክትስሕቕ ከለኻ ተረኸብ። እወ። እምበር እወ፣ እወ፣ እወ። ክበኣስ ከለኹ ነው። በል ክንጥንቀቐልካ። እወ፣ ይንፋሕ እኮ እያ ከምዚ ጎማ። ዋ፣ ከም ገበል። ዋ፣ ይገርመካ እዩ። ናይ ገበል ኣላ፣ እወ። ሓንቲ ንክቡራት ተኸታተልትና ኣብ መወዳእታ ሼር ዝገበርናያ ኣላ ሓደ ገበል። እወ። ሸዓ ኣብ መወዳእታ ዘክረኒ። ኧረ። ኣብ መሰናበቲ ሼር ኢሎምና ኣለዉ፣ ንሕና ኸዓ ሼር ክንብሎም ኢና። ኧረ። ከይርሳዕ ግን ኣዘክረኒ ኢኻ። ኧረ፣ ኧረ፣ ብዙሓት ክግረሙላ እዮም። ኧረ፣ ኣብ መወዳእታ ክንውድእ ከለና። ኧረ፣ እሞ ናቕፋ ኢና ክልተ ወርሒ ገይረ። እወ። መጀመርያ ንናቕፋ ክብገስ ምስ ተነግረኒ ከቢድ እዩ ናቕፋ። እወ፣ እወ፣ እወ። ምናልባት ንኻልእ ቦታ ክብለካ ገለ ሰብ፣ ክትማታእ ትኽእል ወይ ዘይተዳለኻሉ ኮይንካ ገለ ምኽንያት እውን ከተቕርብ ትኽእል ኢኻ። ናቕፋ ክትከይድ ክትበሃል ከለኻ ግን እቲ ስሙ ንባዕሉ፣ እቲ ታሪኹ፣ ዝኽሩ ረዚን እዩ። ረዚን ስለ ዝኾነ ብሓጎስ እየ ተቐቢለያ። እወ። ከምቲ ዝበሃግክዎን ከምቲ ዝተጸበኽዎን ከኣ ልዕሊኡ እውን ኮይነ ረኺበያ ማለት እዩ ናቕፋ። ብሓቂ፣ ብሓቂ። ዕለት 6 ግንቦት እየ ተበጊሰ ካብዚ። እወ። ሓደ ሓደ ግዜ ካብ መገሻ እውን ከይተፈለጠካስ ትተርፍ ኢኻ ብዙሕ ግዜ። እቲ መገሻሲ እወ፣ እወ። ኣብ ከተማ ጥራይ ትኸውን፣ ኣብ ሓደ ውሱን ቦታ። ንባዕሉ እቲ ምውጻእ እውን፣ እወ፣ ለውጢ ኣለዎ። ምንቅስቓስ ኣገዳሲ እዩ። ኣብ ሓደ ቦታ ኮይንካ ውሱን ዝደጋገም መደብ ኢኻ ተቕርብ። ውጽእ እንተኢልካ ግን ንስኻ እውን ዘይትፈልጦ ኢኻ ትረክብ። ከም ዝበልኩኻ፣ ናቕፋ ጽቡቕ ተቐቢላሃና። ሙቐት ግን ኣብ ናቕፋ፣ ናቕፋሲ ብቁርን ብቐዝሕን ብኣስሓይታን እያ ትፍለጥ። ዋ። እዘን ዝሓለፍናየን ክልተ ወርሒ ግን ብርቱዕ ሙቐት ነይሩ ናቕፋ። እዋ፣ እዚ እዩ ሕጂ። ብዙሓት ግን ዋላ ግዜኡ እውን ኣይብሉኻን እዮም። እዚ ኣብ ገለ ገለ ግመ ለውጢ ገብር ናይ ክላይመት ክኸውን ይኽእል እዩ። ቀያየር እዩ። ቅድሚ ነዚ ኩሉ ሓሊፍና፣ ከረን ሓሊፍካ፣ ኔው፣ መስሓሊት። ዖና፣ እቲ ታሪኻዊ ቦታ ብፍላይ ንብሎ እምበር ኩሉ እቲ መንገዲ ታሪኻዊ ቦታታት እዩ። ብምሉኡ ስድሪ ዝረገጽካያ ኩላ ስጋዕ ናቕፋ ኤርትራዊት መሬት ታሪኽ ዘለዎ እዩ። ሕጂ እቲ ቀንዲ ኢልካ ከኣ ትሓስቦ ኣሎ፣ ብምሉእ ክትጠቕሶ ኣይትኽእልን፣ ግን እቲ ግፍዒ እተፈጸመሉ ዖና፣ ውጽእ ኢልካ ካብ ከረን፣ ካብኡ ነዊሕ ኪሎ ሜተር ተጓዒዝና ከኣ እታ ዘይትተርፍ ታሪኻዊ ፍጻሜ ዝተኸስተላ ናይ 88 ኣፍዓበት እዩ። ኣፍዓበት ንባዕሉ ክትርእዮ ከለኻ፣ ዝኽራናት ራዕዲ ዝፈጥር እዩ። ኣብዚ ኣትኪልካ እሞ ምስ ውሱን ኣጽዋር፣ ምስ ጸላኢ፣ ምስቲ ክሳብ ዓንቀሩ ኣብ ጸሊም ኣፍሪቃ ብስንቅን ዕጥቅን በሎ ኣጽዋር ኣብ ጸሊም ኣፍሪቃ ብቐዳምነት ደረጃ ዝስራዕ ብብዝሒ ሰራዊት ከይተረፈ፣ ኣብዚ ከምዚ ዝኣመሰለ ቦታ ተዋጊእካ ናጽነት ከተምጽእ ክትሕልን፣ እዚ ቀሊል ኣይኮነን። እቲ ቦታ ባዕሉ እውን ይዛረበካ እዩ። እወ፣ ባዕሉ ይነግረካ እዩ እንታይ መስገደል ተሓሊፉ። ምናልባት ብታሪኽ ንፈልጦ ኢና። እቲ ዘየርከበሉ እውን ብታሪኽ ይፈልጦ እዩ። ከይድካ ክትሪኦ በበይኑ። ከይድካ ክትሪኦን ክዕለለካ ክትሰምዖን ሓደ ኣይኮነን። ክዝንተወልካ። ከይድካ ክትሪኦ ከለኻ ግን ኣብዚኦም ኣትኪሎም ተዋጊኦም ክትብል ከለኻ ንባዕልኻ ቁሩብ ይትረፍ ነቲ ጎቦ ክትድይብሲ ንባዕሉ ዋላ እቲ ጎልጎል ክትሪኦ ከለኻስ ቀሊል ኣይኮነን። ኣብ ጥራይ ከብድኻ ብሞራል ርእሲ እንድዩ ልዕሊ ኩሉ ህዝባዊ ግንባር ናብዚ ደረጃ እዚ ዘብፅሖ ርእሲ እዩ፣ ኣእምሮ እዩ፣ ካልእ ዋላ ሓንቲ ኣይኮነን። ኣፅዋር ኣይኮነ፣ ዕጥቂ ኣይኮነ፣ ገለ ራእይ ዝበሃል እዚአን እተን ዕጥቂ። ስለዚ ናይ ብሓቂ ይገርመካ እዩ፣ ንድሕሪት መልሰካ እዩ። ሓደ ሓደ ግዜ ምዝንጋዕ ኣሎ እንድዩ፣ ዋላ ኣብ ኲናት ዝወዓለ እውን ይዝንግዕ እኮ። እዚ ሕርሲ ኣደ ተረሳዕ ዝበሃል ታሪኽካ ምልስ ኢልካ ንኽተስተንትን ንኽትዝክር እውን ሓጊዙና እዩ ወዲ ኸረን። ብሓፈሽኡ ናቕፋ፣ ውሽጢ ናቕፋ ከመይ ጸኒሕካ? ናቕፋ ቅድሚ ስእሊ ኣብኡ እየ ጀሚረ ማለት ናቕፋ ክንቀርብ ከለና ብዙሕ እንድዩ ጎልጎሉ 270 ኪሎ ሜተር እዩ ካብ ኣስመራ። ዝያዳ እውን እንተዘይኮይኑ ክስእል ጀመርኩሉ እዚ ንሪኦ ዘለና ሕጂ ጎቦታት፣ ኣኽራናት፣ እዚ ቀሊል ነገር ኣይኮነን። እዚ ንፋስ ባዕሉ ናይ ጅግንነት፣ ናይ ጽንዓት ዝሕብር እዩ፣ ዘረጋግጸልካ እውን እዩ፣ ምስክር እዩ። እዚ ንሪኦ ዘለና እዚ ኩሉ ተጣሒሱ እዩ። ፊልማዊት ኣደ ናይ ሞራል ናይ ተስፋ፣ ቦኽሪ ሳሕል ዓባይ ናቕፋ ወይ ናቕፋ፣ ናይ መባእታ ዓወት ፈጺሙ ዘይሓልፋ፣ መርዛም ንጸላእን ዋይ ዝብኡን ሲፋ። ምስግጋዕ ኮነ እዋን ፍርቂ ለይቲ፣ ዘንቢ መሰክዔ። ንሕና ንፈልጣ ነበርና ናቕፋስ ደዓነወት እያ። ደዓነወት ዋላ ሓንቲ ዘይነበራ። ዋላ ሓንቲ ይነበራ ንሕና ንፈልጣ እኮ። የብላን። እታ ኣለዋ ትበሃልሲ፣ እታ ናይ ጻብራ ሕክምና፣ እታ ናይ እንዳ ሓራሳት፣ ናይ እንዳ 85፣ ናይ እንዳ መን እየን ከዓ በቲ ናይ ወጀባ ጸግዒ ነይረን። እቲ ናይ ቤት ትምህርቲ ሰውራ፣ እቲ ታሕተዋይ ቤት ትምህርቲ ኪነት ዘይኮነስ ዝነጀዋይ፣ ኣብ ጻብራ ዘሎ ሜዳ ኩዕሶ ዝነበሮ፣ ኣብ ቤት ትምህርቲ ሰውራ ነይሩ በቲ ጸግዒ። እሱ ሕጂ ሽዑን ሕጅን ርኢኻ ናቕፋ። እንዳ ሕርሻ ነይሩ በዚ ነጀው፣ ነጀው ፊደል ፔ እቱ ምሰልካ ንየማን ንናቕፋ ገዲፍካ ንጸጋም ወገን። ኣጋጣሚ ፊደል ፐ እዛ ስኢለያ ዘለኹ እያ። እወ፣ ሕጂ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ እዛ ትርእይዋ ዘለኹም ፊደል ፐ እያ። ቅርጺ ናይ ፐ ዘለዋ እያ። እወ፣ እወ። ሕጂ፣ እወ። ንሱ ኪንኡ ከ ኣለካ ብላስ ዝነበሮ፣ በለስ ዝነበሮ ገለ መለ። እወ፣ ኣሎ፣ ኣሎ። እሱታት እዩ ነይሩ። ኣብኡ እምበር ወላ ሓንቲ ይነበረን፣ ኩላ ዓንዩ እንድዩ። ዋዕዋዕ ኢላ እኳ እያ ነይራ። ፍርስራስ እዩ ነይሩ። እወ። ቅድሚ ናብዚ ሕጂ በጺሓቶ ዘላ፣ ሕጂ ናቕፋ ተቐይራ እያ። ኩሉ እውን፣ ቅድሚ ናቕፋ እንታይ ትመስል ኣላ ኣብዚ እዋን እዚ ብስእሊ ኣሰኒኻ ምግላጽ ጽቡቕ እዩ። ሰነድናዮ ኣሎ። ጽቡቕ እያ ሰጒማ ዘላ ናቕፋ። ቅድሚኡ ግን ካብቲ ዝምስጥ ኣብኡ እቲ ግንባራት ናይ ናቕፋ እዩ። እንታይ ትዝክር እቲ ግንባራት ናይ ናቕፋ? ኣብኡ ነርካ ከም ዝተወሰነ እዋን። እስኪ እስኻ ኣብኡ እውን ስለ ዝወዓልካ። ሕጂ እንታይ መስለካ? ኣነ እንታይ ዝረኣየኒ መሲልካ? እዛ ክሳድ ርኢኻ ኣለኻ ናይ ፊደል ፔ? እወ። ኣብኣ ኮይንካ ንጸጋም ርኢኻ ዘለኻ? እቲ ጎቦታት ዓበይቲ ናይ እወ፣ ኣኽራናት እዩ፣ እወ። ደንደን፣ ጓል ደንደን ኣለዉ። እወ፣ እወ። ጥቓ ጥቓ ፊት ንፊት ሪጎለ ኣሎ። ሪጎለ ኣለዎ። ሕጂ ንሱ ግሎብ። ኣብኡ ኮይንካ ንቁልቁል ግሎብ፣ እወ። ንታሕቲ፣ ንታሕቲ እሞ ረእያ ብፊደል ፐ ንቁልቁል። እወ። ተን ጥውይዋይ፣ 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 ጥውይዋይ ኢልካ ናብቲ ምእስር ናይ ርባይ ሓደ እዩ ትወርድ። እወ። ንታሕቲ። እሱ ዝረኣየኒ፣ ናቕፋ እንተ ኢሎም ሕጂ እሱ ዝረኣየኒ። ብየን ከዓ ዝረኣየኒ፣ ከቢድ ጻዕሪ ዝተገብሮ ጽርግያ ኣሎ፣ ንቤት ትምህርቲ ኪነት ትኸደሉ። ስነ ኪነት። ንሂምቦል ገጽካ ክትከይድ። እወ። ንታሕቲ። ሕጅስ ስጋዕ ክንደይ ሓይሊ ነይርዎ ኣብ ህንጻ ህዝባዊ ግንባር ኣብኡ ዝረኣየካ እቲ ጥውይዋይ። ወላ ንባዕሉ እቲ ሜዳ ስፖርት ኣብኡ ዘሎ ክጽብቕ ማለት። እወ፣ እወ። እቲ ጥውይዋይ መንገዲ ሕጂ እዚ ብሓይሊ እዩ ሰሪሕዎ ህዝባዊ ግንባር ነው። ብጣዕሚ እዩ ዘገርመካ። ስታድየም ንባዕሉ። እወ፣ ወላ ኣፍዓበት ምስ ተታሕዘት እኮ ኣግፊሖሞ እዮም። ገፊሕ እዩ፣ ዝሰርሑ ነይሮም፣ እንዳ ህንፃ ዶዘር ገይሮም ኣብኡ እኮ። ለይትን መዓልትን ዝሰርሑ ነይሮም። እዋ። ይቕፅሉ እዮም ነይሮም። እስከ ወዲ ኸረን፣ እዋ። ናቕፋስ ከግለፃ እንተንብለካ፣ ከመይ ምገለፅካያ ናቕፋ? ቦታ ሰማእታት እንድያ ናቕፋ ንዓይ። እወ። ብፍሉይነት። ብፍሉይነት ናቕፋ። ኣነ ንናቕፋ ናይ ምንባር ህይወት ትንፋስ መልክዋ ንናቕፋ። ትንፋሰይ እያ ምበልክዋ። እወ። ንኽህሉን ራእይ ንኽህልወንን ትብዓት ንኽሰንቕን ዕጥቂ ንኽዓጥቕን ዝገበረትኒ ኸዓ ናቕፋ እያ እኮ። እወ። ወላ ኣብ ጁባይ እኳ ኣብ ታክሲ ክስቀል ብናቕፋ እያ ዝስቀል። ልክዕ፣ ልክዕ። ወላ ተሰነይ ክኸይድ ብናቕፋ እያ ዝኸይድ። ኣብ ህይወተይ ስላ ማለት ናቕፋ ማለት ሰማእታተይ ኣብ ልበይ ሒዘ ምጓዓዝ ማለት እዩ ንዓይ። ሰማእታተይ ዘይምርሳዕ ማለት እዩ ንዓይ። ሓደራ እያ ትብለኒ ማለት እዩ። ናቕፋ ብቐሊል ክትረአ ወይ ብቐሊል ትግለጽ ቦታ ኣይኮነን። ኩሎም መሬት ኤርትራ ስዋኣት ወዲቖሞ እንድዮም፣ ግን ኣይ ከም ናቕፋን። ንናቕፋ፣ ጎቦታት ናቕፋ ንዓና ከም ኮቦርታን ከም መሙቕን ኮይኑ እዩ ንኹሉ ናብዚ ደረጃ እዚ ስጊርና ዘሎ ማለት እዩ። ምኽንያቱ እወ። ወላ ኣሕዋተይ፣ ወላ ብጾተይ፣ ወላ ኩሎም መጋድልተይ ብኣ ዘይሰገረ የለን። ኣብ ናቕፋ ስዉእ ዘይከፈለ ኤርትራዊ ኸኣ የብልናን። ነፍሲ ወከፍ ኤርትራዊ ትሽዓቲኤን ብሄራትና ኩሉ ዜጋ ኤርትራ ንናቕፋ ዘይከፈ የለን። እወ። ወላ እዛ ኣብ ደገ ዘላ ትነብር ብምሉኣ ብመንገዲ ናቕፋ እያ ዘይጠዓመት የላን። ኩላ ጥዒማ እያ ማለት እየ። እስኮጆ ናቕፋ ከም ጸበል እዩ ሰብ ወሲድዎ ኤርትራዊ። ንዓና ሓያል እዩ። ንጸላእትና ኸ በዳህቲ ከም ምዃኖም ደመስከረትልና እያ። ዝኾነ ነገር ከም ዘይንጸዓት ዝነገረቶም እኳ ናቕፋ እያ። ብሓቂ። ወላ ንሶቪየት ሕብረት በል፣ ወላ ንኣሜሪካ በል፣ ወላ ንኢትዮጵያ በል። ዝኾነ ኣብ ወታደር ናይ ደርግ ዝነበረ እኳ ናቕፋ እንተልካዮ ስጋዕ ሕጂ ደው ኣይብልን እዩ ሓደ ቦታ። እወ፣ እወ፣ ይብህርር። ይብህርር፣ እወ። ምኽንያቱ ናቕፋ ናቕፋ እያ። ናቕፋ ሕላገት ጽንዓት ተባሂላ እውን እወ፣ ትግለጽ እያ። እወ፣ እወ። ምናልባት ገለ ንኽትገልጾ ቃላት ይሓጽረኒ ዝብሉ ኣለዉ። ገለ ሰባት ክገልጽዎ እንተደልዮም ንሓደ ዓቢ ነገርሲ ቃላት ይሓጽረኒ ይብሉ እዮም ንብል ኢና። ሓደ ሓደ ግዜ ግን ልዕሊኡ ዝኸይድ ኣሎ። ቋንቋ እውን የድልየካ እዩ ክትገልጽ። እወ። ቀሊል ነገር ኣይኮነን። እቲ ኩሉ ንዓኣ መግለጺ ኢልካ ዝጥቀስሲ፣ ንዓኣ ዝዳረግ ኣይመስለካን እዩ። እወ፣ ነቲ ኣይመስለካን። ዕብየት ናታ፣ ነቲ እቲ ክብደት ናታ መስዋእቲ እኳ እዩ። ክብደት፣ እወ፣ ታሪኻዊ ክብደት መስዋእቲ ዘይኮነ ኸዓ፣ ማዕረ እቲ ክብደት መስዋእቲ ኸዓ፣ እወ። ድሕነት ናይ ተጋዳላይ ከ ኣሎ እኮ፣ ጽንዓት ኣድሒና ናይ እያ። ተጋዳላይ፣ እወ። እወ። ጽንዓት ኣሎ፣ ድሕነት እወ፣ ኣሎ፣ እወ፣ ምጽውዋር ኣሎ፣ ምክእኣል ኣሎ፣ ምክብባር ኣሎ፣ ምቅድዳም። ስለዚ ጽንዓት፣ ሕላገት ጽንዓት ዘብላ ናቕፋ ሓደ ንሱ እዩ። ርእሰ ከተማ ብረታዊ ቃልሲ እውን ተባሂላ ትግለጽ እያ። ኣደ ሰውራ እውን ትብላ ኢኻ ብልክዕ፣ ናቕፋ። ብልክዕ። ብልክዕ። ከምዚ ዝበልናዮ ቀሊል ነገር ኣይኮነን። እቲ ንኽትገልጽ እውን ዓቕሚ ኣለካ ድዩ እውን ይሓትት እዩ። ይሓትት። ዓቕሚ እውን የድሊ። ቋንቋ ምፍላጥ ጥራይ ዘይኮነ ዓቕሚ ከለካ ድዩ። ሕጂ፣ ናቕፋ ምስ ኣተኻ ከበባ ዝበሃል ነይሩ። እዚ ግንባራት፣ እዚ ኣንደራት ኣብኡ ተሰሪሑ ዘሎ ክትርእዮ ከለኻ፣ ፊት ንፊት ኣብ ጸላኢ ኾንካ ንኽትርእዮ ጥራይ ዘርዕደካ፣ ኣብኡ ኾንካ ክትዋጋእ እሞ ጥራይ ከብድኻ፣ ዕጥቂ ዘይብልካ፣ ስንቂ ዘይብልካ፣ ካሻ እናተኸድኑ፣ ብፍላይ ኣብዚ ቁሪ፣ ኣብ እወ፣ ግዜ እወ፣ እወ፣ ቁሪ፣ እወ፣ እወ፣ እወ። ናቕፋስ ብኸምኡ እያ ትፍለጥ፣ ብዛሕልን ቁርን። ካሻ እናተኸደንካ፣ ካሻ እናሰፈኻ፣ ኣብ ሰብዓታት ብፍላይ፣ እዚ በዚ እዩ ተሓሊፉ ኢሉ ሰብ ክነግረካ ከሎ ኣብዚ ኮይኑን ኣብኡ ኮይንካ ክትርእዮ ከለኻን ሓደ ኣይኮነን። ኣይኮነን። እወ። ንእሽተይ መስዋእቲ እውን ምኽፋል ተድሊ እያ። ሕጂ ዝኾነ ይኹን ኤርትራዊ ናቕፋ ክበጽሕ ኣለዎ ዝብል ኣሎ ሕጂ። ወመዓልታዊ ብፍላይ ሰብ ዝኽፈሎ ዝነበረ እኮ። እወ። መዓልታዊ ሰብ ኤርትራዊ ክኽፈሎ ኮይኑሲ ከቢድ እዩ። ንናቕፋ ክበጽሕ ኣለዎ ግድን ናብ ዘብል ኩነታት እኮ እዩ ዘሎ ሕጂ። ናይ ምኽንያቱ ግድን። ታሪኽካ ክትፈልጥ ተኾንካ ኣብቲ ቦታ ታሪኽ ኢኻ ክትከይድ ዘለካ እምበር። እስኪ ካብቲ ዓበይቲ ግንባራት ደንደን ርኢናዮ። ሓይሊ የድልየካ እዩ ናብኡ ክትበጽሕ፣ ግን እወ፣ ከቢድ እዩ። ኣብቲ ግሎብ ዝበሃል ግሎብ። ኣብኡ እውን ዝሓደሩ ነይሮም። ኣብቲ እዋን እቲ ምስ ሰማእታት ምሕዳር ዝብል እውን ሓደ መደብ ኣለዎ። ምስ ሰማእታት ምሕዳር መጋርያ ጌርካ ብኡ፣ ብዛዕባኡ ዝገልጹ፣ ኣብኡ ዝወዓሉ፣ ዝዝክርዎ ዝኽሮም የካፍሉ። ተረካቢ ሕድሪ ኮፍ ኢሉ ይሰምዖ ነዚ ማለት እዩ። ኣብቲ ቦታ ጅግንነት፣ ኣብቲ ቦታ ታሪኽ። እዚ እናበሉ እዮም ዘርእዩኻ። እዛ ጎቦ እዚኣ፣ እዚኣ ከምዚኣ እያ፣ በዚ ንኣቱ ነርና፣ በዚ ደብዳብ ነይሩ፣ ዕረፍቲ ዘይነበሮ ደብዳብ ከም ዝነበረ ኣብኡ ገልጹ። ከምዚ ክትርኢ ከለኻ ናይ ብሓቂ ክተባባዕ ዘለዎ ኮይኑ ይስምዓካ። ክትሰምዖን ብዓይንኻ ከይድካ ክትርእዮን ሓደ ኣይኮነን። ኣይኮነን። ስለዚ ከምዚ ዝበሃል ነፍሲ ወከፍ ኤርትራዊ ናቕፋ ርሑቕ ኣይኮነን። ናቕፋ ክትዛወር ብመኪና፣ ንሳቶም እኳ ኣብኡ ክዋግኡን ክስንክሉን ኣብኡ ኩሉ ሕሰም ክረኽቡ ምእንቲ ናጽነት እኳ ድሕር ዘይበሉ፣ ንስኻ ከም ቱሪስት ኾንካ ኣብኡ ምርኣይ እንታይ ጸገም ኣለዎ እዚ? ዋላ ሓንቲ። እወ። ዋላ ናብ ውሽጢ ሃገር ዝነብር እኳ እዩ እዚ፣ ንኹሉ እዩ። ንኹሉ። ንኹሉ ብማዕረ እዩ ዝጸሉ። ሕጂ ዮናስ ዕድለኛ ኢኻ፣ ምኽንያቱ ሓደ ኣነ ሕጂ መብዛሕትኡ ኣይዝክሮን እዩ እወ። ክነግረካ። ምኽንያቱ ሓደ ብቲ ዕድመ ንኣሽቱ ኢና ነርና። ዋላ ንኣሽቱ ንኹን ከማን ኣነ በሊሕ እየ ሕጂ ዝክር እንድየ። መብዛሕትኡ ግን ኣስታይ ኣይገብርን። ሕጂ እንታይ ይዝከረኒ ግን ኣነ ክነግረካ፣ እዚ ብብዝሒ ሬሳ ዝነበረ ናይ ዓዲ ሽሩም ኣብታ ጥውይ ዝበለት ኣላ ንነጀው ገጽ ንየማን ዘሎ ሩባ ርኢኻዮ? እወ። ዓሚቕ ከምዚ ሕሉም ዓይነት ንእሽተይ ሩባ ኣሎ። እወ። ኣብኡ እተን መካይን ኣብኡ ብብዝሒ ዓስከሬን ኣብኡ ዝነበረ ነፋሪት ኣብ ርዝባኖም እያ ጀፊዓቶም ኖ? ርዲካ? እወ። እሱ ረኣየኒ። ሕጂ ዝጎልጎል ነጀው ካብ ዓዲ ሽሩም ነጀው ክትመጽእ ንየማን ጸጋምካን ሬሳ ነይርዎ እዩ። መዓት ሬሳታት እዩ ነይርዎ እሱ። ነዊሕ ገይሩ እዩ እቲ ሬሳታት ኣብቲ ትሕቲ ግንድዐ፣ ትሕቲ ግራብ፣ ገለመለ ገለ ነይርዎ። ምጻእ እዚ ሻባይ መንደር ድዮም ገለ ዝብሎ ናይ ኣፍዓበት ጎቦታት ኣለካ፣ ኩርባ ኣላ ናይ ኣፍዓበት ነጀው። እወ። እሱ እቲ በዓትታት ገለመለ ሕጂ መዓት ሬሳ ነይርዎ። ነጀው ምጻእ ንሂካኖ፣ ንኣውሎ ረይም ነጀው ናብዚ ክትወርድ ከለኻ ነው ናይ ከረን ንመስሓሊት ገጽካ። እወ። የማን ጸጋም እቲ ኣግራብ ርኢኻ ኣለኻ ዶ? እወ፣ እወ። ወለዶ የለን ኣይዝክሮን። እወ፣ የማን ጸጋም ኣሎ። እልቢ ዘይብሉ ሬሳ እዩ ነይሩ። ኣሎ፣ እወ። እልቢ ዘይብሉ ሬሳ እዩ ነይሩ። ሕጂ እንታይ እዩ፣ እልቢ ዘይብሉ ሬሳ ክትብል ከለኻ ኸ ነቲ ሬሳ ጥራሕ ዲኻ እስኻ ኣውዲቕካዮ? መን ከወዲቑ እኡ ኣሎ። እወ፣ ከፈልካን ዲኻ? እወ፣ ከፊልካ ኢኻ። ኩሉ ግዜ ዋጋ ወሃቦ እዩ። ዝኾነ ነገር እዚ ሕጂ ንዛረበሉ፣ እዚ ንስኻ ርእየዮ ጠሚትዮ ትብሎ ዘለኻ እኮ ዋጋ ስለ ተዋህቦ ኢኻ ጠሚትካዮ እምበር ዋጋ ተዘይወሃቦ እኳ እውን ኣይምኸድካን። ብሓቂ። ኣይትኸይድን ኢኻ። ምኽንያቱ ንባዕልኻ የለኻን ብህይወት። ንኽትነብርሲ ኣይትኽእልን ኢኻ ማለት እየ። እሱ ስለ ተኸፍልና ኸኣ ወግሐ ጸብሐ ንሕና ንብሎ ኤርትራውያን ሓዳጋት ንኹን፣ ኤርትራውያን ፈቃራት ንኹን። ምኽንያቱ ስውኣትና ሓዳጋት እዮም፣ ፈቃራት እዮም፣ ለዋሃት እዮም። ንብጻየ እዮም ዝብሉ፣ ንዓይ ኣይብሉን እዮም። ስስዐ የብሎምን፣ ክፋእ የብሎምን፣ ተንኮል የብሎምን። ሓንቲ ኤርትራ እዮም ዝኣምኑ። ሓንቲ ፍቕርትን ብልጽግትን ኤርትራ ስለ ዝኣመኑ ኸኣ እዮም ስጋብ ሕጂ ኣብ ሙሉእ ዓለም ዘለና ብሓደ ንራኸብ ዘለና። ስለምንታይ ንሕና ኣብዚ ንዛረብ ኣለና ወይ ነዕልል ኣለና ወይ ሕክያታትና ንገልጽ ኣለና እኮ ብዙሕ ነገር ኣሎ መልእኽቱ። ንሶም ካብ ጭንቀት ክድሕኑ፣ ምኽንያቱ ስውኣትና ኣይጭነቑን እዮም። ስንኩላንና ኣይንጭነቕን ኢና። ኣነ ብልበይ እየ ዝብለካ ኣለኹ። እዞም ኩሎም ምሳይ ዘሎ ማእት ስንኩላን ኣለና፣ ኣይንጭነቕን፣ ተጨኒቕና ኣይንፈልጥን። ምኽንያቱ ንሃገር ስለ ዝወደቕና ኣይንታይናን እዩ። ዝኾነ ነገር ኣይንታይናን እዩ። ስቅያት ኣይንታይናን እዩ። ንሳቐ ኢና ልክዕ። ንቕንዞ ስጋዊ ቃንዛ እየ ዝብለካ ዘለኹ። እወ። ካልእ እቲ መንፈሳዊ ህይወትና ግን ብሉጽ እዩ። ሕጂ ኸኣ እዚ ንዛረቦ ዘለና ኸኣ ነቲ ኣብ ደገ ዝነብር ህዝብና መንፈሱ ብሉጽ ክኸውን፣ ሕዱስ ክኸውን፣ ክጭነቕ ከም ዘይብሉ፣ ህይወቱ ብሳክት ክትጠፍእ ከም ዘይብላ፣ ዋጋ ኤርትራዊ፣ ትንፋስ ኤርትራዊ ዋጋ ኣለዋ። ብሓቂ። ዋጋ ኣለዋ። ብዝኾነ ዓይነት መለክዒ ክትጠፍእ ኣይንደልያን ኢና። ምሽ ብምሕናቕ፣ ብምጽዳፍ፣ ብምቕታል ዘይኮነ፣ ወላ ብሕማም ክትመውት ኢና ዘይንደልያ፣ ዘይከውን ኮይንና ናይ ፈጣሪ ሓይሊ እምበር። ወላ ብሕማም ኤርትራዊ ክጸንሕ ኣለዎ በሃልቲ ኢና። ምኽንያቱ ንሕና ንኽንነብር ሰብ ከፊልና ኢና ንነብር። ከም ናይ ካልእ ዓለም ኣይኮንናን። ብብያቲ ወይ ብሸሓኒ ተዋህበና ናጽነት የብልናን ንሕና። ንሕና ኣብ ዝባን ባሬላን ኣብ ትሕቲ ባሬላን ሰብ ገዲፍና ኢና ንነብር ዘለና። እሱ ስለ ዝኾነ ኸኣ ዕላማና ዘየዘንግዓና ንኤርትራዊ ኸኣ ዓንዲ ኮይና ናቕፋ ስለ ትረኣየና እዩ። ዓንዲ ኮይኑ ገንዘብና ኣብ ጅባና ስለ ዘሎ እዩ። ምኽንያቱ ንኹሉ ብሄራትና ዝውክል እዩ ህይወትና። ሕጂ ነዚታት ርኢኻ እቲ ኣብ ደገ ዘሎ ህዝብና ወላ እዚ ውሽጢ ዘሎ ህዝብና ነፍሲ ወከፍ ምስ ናቕፋ ዘለዎ ምትእስሳር ሓያል እዩ። ሓያል እዩ። ነፍሲ ወከፍ ሰብ፣ ነፍሲ ወከፍ ዜጋ ንናቕፋ ዝሃቦ ኣበርክቶ ሓያል እዩ። እዚ ኩሉ ኢዳው ተቖሪጹ ትርእዮ ዘለኻ ኣብኡ እዩ። እዚ ኩሉ እጋር ተቖሪጹ ንርእዮ ዘለና ኣብኡ እዩ። ክንደይ መሓውር ወሲዳ ኣላ፣ ክንደይ ትንፋስ ሙሉእ ወሲዳ ኣላ። ብኬር እንድሕር ተሰቢራትና እንዲና ንሓምም። ግን ምእንቲ ኤርትራ ተባሂሉ ክንደይ ኣእላፍ ኣሽሓት ጀጋኑ ስለ ተኸፍልዋ፣ ናቕፋ በዚ ትገልጾ ዘለኻ ዮናስ ኣዝያ ኣዝያ ክብርቲ እያ። ብሓቂ ኸዓ ዕድለኛ ኢኻ ይብለካ ዮናስ። ኩሉ ግዜ ብሓፈሽኡ እቲ ዙር ናህካ ከማን ዕድለኛ እዩ። ቅድሚ ሕጅን ቀዳማይ ዙርያ ብእግሪ ጉዕዞ ረጊጽኩማ ኢኹም። ትቕድም ብእግሪ ጉዕዞ ንስኹምን ካልኣይ ዙርያን ይቕጽል ነይሩ እቲ ጉዕዞታት፣ እቲ ታሪኽ ንምፍላጥ ተባሂሉ። ብድሕሪኡ ዘሎ ዙራት እኳ ይዝክሮን። ናይ እምበር ሓወየ ነይሩ፣ ተሰነይ ተሰውአ። ኣብዛ ዑደት ብናቕፋ ገይሮም እዮም ብእግሮም ብኸረን ሓሊፎም። ሕጂ እቲ ዕድላት ሱ ነይሩ እዩ፣ እቲ ቀዳማይ ዝነበረ መንእሰይ ዋርሳይ ዝነበረ እቲ ዕድላት ነይሩ እዩ። ንሱ ስለ ዘሎ ኸዓ እዩ ብዘይ ቃለ ዓለም ኤርትራን ተኸቢራን ተሓፊራን ትነብር ዘላ። ምክንያቱ ምናልባት ነቲ ዘይፍለጦ ኤርትራዊ የብልናን። ኣነ ክነግረካ፣ ዘይፍለጦ ኤርትራዊ ብዛዕባ መስዋእቲ፣ ብዛዕባ መውጋእቲ ዘይፍለጦ ኤርትራዊ ኣሎ ኢልካ እንድሕር ክትዛረብ ኮይንካ ጉጉይ ጥራሕ ኢኻ ዘለኻ ማለት እዩ። እንታይ እዩ ዘሎ? ኣብ ከባቢና ዘሎ ኩሉ፣ ኣብ ከባቢናን ኣብ ዓለምን ዘለዉ ግን እቲ መስዋእትናን እቲ መውጋእትናን ኣይተፈለጦምን ኣሎ። ስቲል ስጋ ሕጂ ኣይተፈለጦምን ኣሎ። ንሱ ከም ዝኸፈልና እንተዝፍለጦም በይምተንከፉናን። ምክንያቱ ዳግማይ ንክንድኡ ንክንከፍል ዘተባብዑ እዮም ኩሎም ከባቢና ንርእዮም ዘለና ማለት እየ። ሕጂ ሰብ ከፊልካ ምንባር ከዓ ርእሱ ዝኸኣለ ህይወት እዩ። ሰብ ከፊልካ ምንባር ከዓ ርእሱ ዝኸኣለ ቅሳነት እዩ። ሰብ ከፊልና እንተዘይንነብር እምበይ ምቐሰንናን እምበይ ምተሓጎስናን። ሰብ ከፊልና እንተዘይንነብር ከዓ ብዝኾነ ዓይነት መለክዒ ከዓ ምዘንጋዕና፣ ዓድናን ምኽሓድና ማለት እዩ። ዓድኻ ክትክሕድ ኣይትኽእልን ኢኻ ኤርትራዊ። ንኤርትራ ክኽሕዳ ዝኽእል ዝኾነ ፍጡር የለን። ንኤርትራ ትኽሕዳ ዶ እንደበሎ ንዝኾነ ሰብ ኣይክሕዳን እዩ። ካልእ ማልኡ ካልኡ ኸውን። ንኤርትራ ግን ኣይክሕዳን እዩ። ምክንያቱ ኤርትራ ናቱ እያ። ኤርትራ ናተይ እያ። ኤርትራ ናትካ እያ፣ ናይ ኩልና እያ። ብኸምኡ ኸዓ ከም ደቂ ሓንቲ ሰበይትን ደቂ ሓንቲ ሰብኣይን ተምስለና ዘላ። ብኸምኡ ኸዓ ኢና መዓት ስራሕ እኳ እዩ ዘለዎም ኣብ ደገ። ግዜኦም ሂቦም ን10 ደቂቕ፣ 15 ደቂቕ ካርዶም ገዚኦም ክድውሉልካ ከለዉ እንታይ ማለት እዩ እቲ መልእኽቱ? እንታይ እቲ መልእኽቲ? እቲ መልእኽቲ እኳ ንሕና ደቂ ናቕፋ ኢና እዮም ዝብሉኻ ዘለዉ። ንሕና ደቂ ጉሎብ ኢና፣ ንሕና ደቂ ደንደን ኢና፣ ንሕና ደቂ መስዋእቲ ኢና፣ ንሕና ደቂ ስንክልና ኢና። ብኽብረትኩም፣ ብትንፋስኩም፣ ብትንፋስናን ተኣኻኺባ ዝመጸት ዝቖመት ሃገር እያ እሞ ኣጆኹም እብሉና። ኣጆኻ ዝብለካ እኳ ንሱ እዩ። ንሱ እዩ። ሕጂ ብሓቂ ዮናስ ሓወይ፣ ሓደ ገለ ከቢድ ቁም ነገር ከም ትሕዝ ርዳእኒ ነይሩ እዩ። ከቢድ ስእሊ ሒዝካለይ ከም ትመጽእ ከኣ እፈልጥ ነይረ። ብሓፈሽኡ እንቋዕ ብደሓን መጻእካለይ ከኣ እብል ዮናስ ሓወይ ደጊመ። ጽቡቕ፣ እንቋዕ ደሓን ጸናሕካ። ቁሩብ ክመልሰካ ሕጂ ኣብዚ ግንባራት ናይ ናቕፋ ን10 ዓመት እዩ ነይሩ እቲ ምርብራብ። እዋ። ብዘይክኡ ኣንደር እውን ኣሎ። እዚ መከላኸሊ ንሪኦ ዘለና ካናለታት ከኣ እኒሀለ። እዚ ንሪኦ ዘለና ካናለታት እዩ። ቀሊል ነገር ኣይኮነን። በቲ ጎቦታት ኣብኡ ኣትኪሉ ኣሎ ጸላኢ። ቅልቅል ዝበለ ምምንጣል ዓይነት እውን ነይሩ እዩ። እዚ ንሪኦ ዘለና ኣንደራት እውን ክስራሕሲ ናይ ብሓቂ እንታይ ዓይነት ሞራልን ኒሕን ራእን እዩ ነይሩ ኢልካ እውን ንክትመራመር እውን ይቐስበካ እዩ። ካበይ መፂኡ እዚ ጉናድ እዚ? እሞ ቦምባ እንዳዘነበካ እዩ። ቀሊል ነገር ኣይኮነን። እዚ ኩሉ ተሰኪሞም ምስቲ ቁሪ፣ ምስቲ ስሓይታ፣ ምስቲ ጽሜት፣ መቸም መግለጺ ቃል ኣይትረኽበሉን ንብሎ ነዚ እዩ። ሰብ ወዲ ሰብ ሲ ዓቕሙ እዩ ክጸውር ዝኽእል ሰብ፣ ዓቕሙ ኸኣ እዩ ክገብር ዝኽእል። ሰብ ክገብሮ ዝኽእል ይገብር። እምነት ሓያል እያ ዝብሉኻ እኳ እሲ። እንድሕር ኣሚንካ ጎቦ ምሉእ ተፍርስ። ተዘይኣሚንካ ግን ኣይተፍርስን ኢኻ እኮ። ሓንቲ ኩባያ ማይ ክትቀድሕ ኣይትኽእልን ኢኻ። ተዘይኣሚኑ ሰብ እኮ ወላ ካብዚኣ ንዓተከሌዛን ኪድ ኢልካ ኣይከይድን። ኣይከይድን እዩ። ክኣምን ኣሎ። እንድሕር ኣሚኑ ግን ስለ ዝኣመኑ ወላ ካብ ኣፍ ደገ ገዝኡ እውን ኣይወፅን። ስለ ዝኣመኑ እኮ እዮም 42 ኪሎ ሜትር ዝጎዩ። እምነት ተዘይብልካ እኮ ኣይትጎያን ኢኻ። ክትኣምን ኣለካ። እምነት ስጋዕ ክንደይ ሓያል እዩ። እምነት ብእምነቱ ኸዓ እምነት ሃገር፣ እምነት ሃገር ልዕሊ ኩሉ ቀዳምነት እዩ። ዋጋ ዝወሃቦ እዩ። ናይ ግድን ኢኻ ዋጋ ክትበሉ። ምክንያቱ እምነት ሃገር ሰብ እዩ ዝበልዕ። ካልእ እምነታት እኳ ተማህሊልካ ሕደግ እዩ። እወ። እምነት ሃገር ግን ሰብ እዩ ክወስድ። ከማኻ ፍጡር እዩ ክወስድ። ሰብ ብሰቡ ዝወስዶ ከዓ ብሉፅ ሰብ እዩ ዝወስድ። ተባዕ ሰብ እዩ ዝወስድ። ቆራፅ ሰብ እዩ ዝወስድ። እቲ ሓቦን ኒሒን ዘለዎ ሰብ እዩ ዝወስደልካ። እዞም ኩሎም ስዋኣት ዘለዉ እንተዘይንኸፍሎም ነርና ናፅነትና ከምዘን ጎረባብቲ ሃገራት ተዋሂብና ነይሩ ተዝኸውን እዚ ትብሎ ዘለኻ ከናሌታት ኣይኮነ ካልእ ምተሰርሐ ብኤርትራ። ወግሒ ፀብሒ ኢና ግን ንሕና መስዋእቲ ንኸፍል። እሱ ኸዓ ርእሱ ዝኸኣለ ኣንጻር ምዕባለ እኳ እዩ። ከይንስጉም ንቕድሚት ከይንኸይድ ብምንታይ ንጋርዱና ሰብ ከም ንኸፍል ግድዱና ግድን ኢና ከም እንተ ሃገርና ክንከፍል ንሕና። ኤርትራ እኮ ከምቲ ሽማ ጥዕምቲ እያ እኮ ኤርትራ። እታ ሽማ ጥዕምቲ እያ። እቲ መሬታ ኸ ጥዑም እዩ። ክገርመካ ጥዑም ስለ ዝኾነ ኸኣና ንጥዑም ጥዑም ንኸፍለሉ። ጥዑም ክትከፍል ከቢድ እዩ። ጥዑም ግን ንኸፍል ንሕና። ዕረኻ ንጎስም። ጥዑም ከፊልና ዕረ ንጎስም። ስለምንታይ? ራእይ ናይ መጻኢ ስለ ዘለና። እሱ ስለ ዝኾነ ኸኣና ኤርትራውያን ከም በዓል ኣቦና ወልደ ኣብ ወልደ ማርያም፣ በዓል እብራሂም ስልጣን ሓንቲ ኩኑ እዮም ዝብል። እብራሂም ስልጣን ሓቶ ጎቡ እዩ ዝብል ነይሩ። ሓንቲ ኩኑ፣ ሓንቲ እንተኮይንካ እንታይ ከም ትገብር ስለ ዝፈልጡ እዮም። ሓንቲ እንተኮይንካ እንታይ ከም ትገብር ትፈልጥ ኢኻ። ሓንቲ ስለ ዝኾኑ ኸ እዮም እቶም ብፆትና ተጋደልቲ ብሓንቲ ግዜ ነቲ ኸናለን ነቲ መሬትን ይጨድዎ ነይሮም። ነቲ ጉናት ማኪና ክተልዕሎ ዘይትኽእል ብሽዱሽተ ሰብ ይለዓል ነይሩ። ስለምንታይ? ሓንቲ እንተኮይንካ ኩሉ ኢኻ ትኸውን። ሓንቲ እንተኮይንካ ኣብ ዓወት ኢኻ ትበፅሕ። ሓንቲ እንተኮይንካ ከዓ ንባዕሉ ወላ ንራእይ እኳ እዩ ፅቡቕ ሓደ ክትከውን። ሓደ ምዃን እኮ ንራእይ እዩ ፅቡቕ። ኤርትራና ከዓ ከምዚ ካልእ ዓድታት ገለ ተዋሂብና ነርና እንተንኸውን እዞም ኩሎም 100,000 ከፊልናዮም ዘለና ስዋኣት እስከ ኣብ ነፍሲ ወከፍ ኪሎ ሜትር 6,000 ሰብ ግበሮም። እንታይ ደማ ኣለዋ እዛ ዓዲ? ኩላ ተመዓራርያ ተመድሚዳ ምፀማ ሃለወት ማለት እየ። ብሓቂ። ሕጂ መስዋእቲ ወላ እንተኮርዓና ወላ እንተተሓበናሉ ወላ እንተኮራዕናሉ ሰብ ኢና እኮ ይሕምመና ሃይ። ኣብ ምንቲ ምንታይ ስጋዕ ከምዚ ክንከፍል ገይሮምና? ኣብ ምንቲ ምንታይ ከምዚ ገይሮምና ዘኽቲሞምና? ኣብ ምንቲ ምንታይ ክንዲ ዝባፅሕ ወሲዶምልና ኢልና ኸ ንነብስና ክንሓታ ከለና ዋ ህርፋን ናቶም ጥራይ እዩ። ስስዕ ናቶም ጥራይ እዩ። ንዓና ኣብ ከምዚ ውዲቕና። እምበር ዓድና ዓድና እያ፣ ኣይወሰዱልናን፣ ኣይመንጠሉናን። መንጢልናዮም ዳ እምበር ገንዘብና እያ። ብሓቂ። ግን ሃስዮምና፣ ሃስዮምና፣ ሃስዮማ ኸዓ ነታ መሬት። ምክንያቱ ኣብ ላዕለዋይ ዝነብር እንድሕር ሃሲኻያ፣ እቲ ታሕተዋይ ህይወታ ኸዓ ክህሰ ግድን እዩ። ጽቡቕ። እሱ ስለ ዝኾነ ኸዓ እዩ ዮናስ ሓወይ ናይዚ ኢልና ናይ ናቕፋ ክንትንትን ገለ እንተኮይንና ድሓን ነቶም ደረስቲ ብዓብዩ ወይ ነቶም ሰራሕቲ ቅያ ብብዝሒ ብናቕፋ ዝሰርሑ እንተገደፍናዮ ጽቡቕ እዩ። ጽቡቕ። ንእግረ መንገድና ምናልባት ሓደ ጽቡቕ፣ ዝመሰጠና እውን ዝስራሓሉ ዘሎ እዋ። ሕድሮ ምስ ሰማእታት ዝብል ኣሎ። መጋርያ ጌርካ እዋ። ኣብኡ ዝወዓሉ ከዓ ገልጹ። እዋ፣ ሕጂ ጽቡቕ እዩ። ንስኻ ከዓ ብመንፈስ ምስኦም ምስ ስዋኣት ትሓድር ኣለኻ ማለት እዩ። ብልክዕ፣ ኩሉ ብልክዕ። ሕጂ ገለ እስከ ቁሩብ ኣብ ገለ ኣጋጣሚታት ዝሰኣልክዎ ኣሎ። እስኪ ተኸታተልትና ብሓንሳእ ኮይንና ክንሪኦ። ኣራይ። የማናይ ወገን ካብዛ ጽርግያ ዝተኣለናላ ብርጌድ 70፣ ብርጌድ 51፣ ብርጌድ 77 እየን ንየማን ኣሲረን ነይረን። ንጸጋም ከኣነ ብርጌድ 58፣ እዛ በላሕ ታባ ትርእይዋ ዘለኹም ታባ ብልሓት እያ። ታባ ብልሓት መበሊኣ ምኽንያት ከኣኒ ብሰንኪ እያ ተኳዒታ። በላሕ እያ፣ በቲ ጸድፊ እዩ፣ በዚ ጸድፊ እዩ። ክትድይባ ኣይትኽእልን ኢኻ። ስለ ዘይትኽእል ሰንኪ እንዳተቐባበሉ እዮም ዝኹዕትዋ ነይሮም፣ ወይ ከዓ ምጽዳፍ ዱባለ ከዓ ትበሃል፣ ስልያ ድመጸ ማለት እዩ። ኪንኣ ታባ ውፍያት ኣላ። ድሕሪ ኪኖ ታባ ውፍያት ከኣኒ፣ ሳልፈር ኣላ። ንሳልፈር ንጸጋሙ ሓሙኽሽትን ኩባንያን ኣለዋ። ሕጂ እቲ ናይ መጀመርያ ዕለት 15 ወርሒ 282፣ ብናሮ ተበጊሱ ዝመጸ ጸላኢ ብሳልፈር ገይሩ ታባ ውፍያት እዩ። ኣብ ታባ ውፍያት ዳርጋ 200 ገለን ብጾትና ኢና ከፊልና። ለዓል ሸሞንተ ግዜ ሃጂመናና፣ ሸሞንተ ግዜ ሃጂምና፣ መበል ታሽዓይ ግዜ ኢና ኣህቲፍናዮም። ናቕፋ ትታየኛለች እንዳበላ ባንዴራ ሒዘን እየን መጽየን። ሕጂ እዚ ግንባር እዚ ብዙሕ መስዋእቲ፣ ብዙሕ መውጋእቲ ዝተኸፈሎ እዩ። ግንባር እዚ፣ ብዙሕ ንዓይስ ገለ ድስማዓኒ ነገራት ኣሎ። እንዳመጻኹስ ብዙሕ ነገር እንዳተሰማዓኒ ኢና ኣብዚኣ መጽየ። ኪኖ እዚ ክገልጽ ኣይክእልን እዩ፣ ሶሪ። ሕጂ እንታይ ክብለኩም ደልየ፣ እዚ ቦታ እዚ ቀጻሊ ምሸት ምሸት ዕርፍቲ ዝበሃል የለን። እዚ ቦታ እዚ ካብቲ ገጻት ጀሚርና ካብ 84 ኣብዚኣ ምስ መጸና እዚ ቦታ እዚ ዕርፍቲ ዝበሃል የብሉን። ምክንያቱ እዚ ብቐጥታ ንናቕፋ ቀረባ ስለ ዝኾነ እዚ ከባቢ እዚ መጥቃዕቲ ምሸት ምሸት ኣለዎ። ሕጂ ግንባር ናቕፋ ክንብል ከለና ግንባር ናቕፋ በዚ ብየማናይ ሸነኽ ምስ ሮራ ክዳወብ ከሎ ብጸጋማይ ሸነኽ ከኣ በዚ ክትብሎ ዝጸንሐት ምስ ደብዓት ገጹ ምስቲ በዓል እዚ ቅድምና ዘሎ በረኽቲ ታባታት እዚ ናይ ቮሊቦል ኣብኡ እዩ እቲ ግንባር ናቕፋ ዝበሃል ማለት እዩ። እቲ ኣቃውማ ናይ ግንባር ናቕፋ። ሕጂ ብፍላይ ናብቲ ናሕና ኣሃዱ ብዝያዳ ክዛረብ እንተኾይነ እቲ ናይ 34 ብርጌድ ኩሉ ኣብዚ ድሕሪት እዩ ነይሩ። ኣብዚ ዝባውንቲ ታንክታት ረሻሽ ከም 14 ገለገለ 40 ሚል ከኣ ዝበሃል እቲ ክልተ 40 ሚል ኣብዚ ቅድሚት ከም ዝነበሩና እቲ ብረታት ብቐጥታ እቲ 40 ሚል ክንብል ከለና ነዚ ቅድሚት በዚ ዝመጻና ጸላኢ ካብዛ መርከብና ናብዚ ኮመታንግ ብቐጥታ እዩ ዝሃርም ነይሩ። እተን ታንክታት ከኣ በዚ ሩባ ዝመጻ ዝኾነት ታንኪ ናይ ጸላኢ እዚ ኣጋር ሰራዊት ክድይብ ከሎ ብቐጥታ እተን ታንክታት ሃርማ ከም ዝነበረ ማለት እዩ። እቲ ብድሕሪት ዝነበረ ኣብዚ ዘለና ከባብታት መዳፍዕ ናሕና ነይሩ። መዳፍዕ ብቐጥታ ነዚ በረኽቲ ታባታት እዚ ኮመታንግ ክንርኢ ዘለና ንኡ እዩ ዝሃርም። በዚ እውን ኣይተሓልበብ ሃርም። ኣብዚ ከባቢ እንተደይበን ከኣ ኣብዚ ናይ እዚ ደንደን ከባቢ ኣብኡ እውን 122 ኣብኡ ንሃርም ከም ዝነበርና። ሕጂ ከምዚ እናቐጸለ ከሎ እቲ ኩነታት ኣብቲ 87 እታ ናይ መወዳእታ ሓደ ታሽም መጥቃዕቲ ተኻይዱ፣ ምናልባት በቲ 10 ግዜ ቴሌቪዥን ትሰምዑ ትኾኑ። እዚ የማናይ ጎኒ በዚ ናይ ካብ ደንደን ንኔው ሸነኽ ዘሎ ኣብኡ እቲ ቀዳማይ መጥቃዕቲ ተኻይዱ። ሕጂ ነዚ እቲ ቀዳማይ እዚ መጥቃዕቲ እዚ እንታይ ከም መዝለሊ ቦታ ወይ ከም መትሓዚ ቦታ እዩ። ምኽንያቱ እታ ሳልፈር ኩሉ ግዜ ኣብ ናቕፋ ዘሎ ዝኾነ እቲ ሰራዊት ናህና ብኔው ዝመጽእ ብቐጥታ ስለ ትቆጻጸሮ መዳፍዕ በዚያ ተተኪሱ ትኽ ኢሉ ነዊ ዝሃርም። ሕጂ ከምኡ ስለ ዝነበረ ቀዳምነት ዕላማ ንሕና ነዚያ እዚኣ ሳልፈር ሒዝካ ካብ ሳልፈር ሽዑ እቲ መጥቃዕቲ እዚ ኣይተሓልበብ ማለት እዩ። ካብ ኣይተሓልበብ ሒዝካ ነቲ ከባቢ ብቐጥታ ንመጥቃዕቲ ድሉው ስለ ዝነበረ እቲ እዋናት እቲ ናይ 88 እቲ ግንባር ባዕሉ እቲ ተዳኺሙ ጣዕሙ እውን እናተዳኸመ ከይድ ስለ ዝነበረ እቲ ቀጻሊ እቲ እዚ ስለያ ዝካየደሉ ዝነበረ፣ እቲ መጥቃዕትታት ዝካየድ ዝነበረ እንታይ ኮይኑ እቲ ግንባር ተዳኺሙ በቲ ውሕሉል ዝኾነ ኣካይዳ ናይ ስለያ ንሕና ከኣ እቲ ከባቢ ኩሉ ተጸኒዑ ኣበይ ኣበይ ከም ዘሎ እቲ ብረታት ኩሉ ብመጽናዕቲ ብፍላይ እዚ ቅድምና ዘሎ ኮመታንግ ክንርኢ ዘለና ኩሉ ናይ 14 ዶሽካ ታንክታት ዝነበሮ ቦታ እዩ። እቲ መኣዘዚ ቀንዲ ቦታ ንሱ እዩ። ኣብኡ ስለ ዝነበረ እቲ መኣዘዚ ኣብዚ ዝኾነ ሰብ ዝንቀሳቐስ የለን። ከምዚ ሕጂ ንሕና ክንጓዓዘ ዝጸናሕና ሰብ ዝንቀሳቐስ የለን። ሰብ ኩሉ ብከናለ እዩ ዝኸይድ። ኣብ ከናለ እውን ደኒኑ እዩ ዝኸይድ። ምኽንያቱ እዚ ቦታ እዚ እሱር እዩ። ኩሉ ግዜ እሱር እዩ። ኩሉ ምሸት ምሸት ኳሕ ኣላ። ምሸት ምሸት እዚ 24 ዝበሃል እዚ ፋሉል ዕርፍቲ ዝበሃል የብሉን። እዚ ናቕፋ ዘለናዮ ድቃስ ዝበሃል የለን። ከምዚ ስለ ዝነበረ እቲ ግንባር ኣብ መወዳእታ እዚ ቦታ እዚ በዚ ምስ ተትሓዘ ድሕሪ ክልተ ኣዋርሕ፣ ድሕሪ ኣዋርሕ ማለት እዩ፣ እቲ ናይ መወዳእታ ስርሒት ተኻይደ። እቲ ናይ መወዳእታ ስርሒት ክካየድ ከሎ እዚ ቅድምና ንርእዮ ዘለና እዚ ኣይተሓልበብ ሰብ ክድይቦ ዘይኮነን ጠቕላላ ንጥሪት ከማን ምድያቡ ጸገም እዩ። ኣይተሓልበብ ከይሓዝካ ከኣ እዚ ኮመታንግ ከይሓዝካ ከኣ ነዚ ድፋዕ እዚ ክፈርስ ኢልካ ኣይሕሰብን እዩ። እዚ ስለ ዝነበረ ሕጂ ብጾትና ኣብቲ ግዜ እቲ ገለ ሰራዊት ናህና በዚ ትርእይዎ ዘለኹም በዚ ኔው ዘለዉ ዓበይቲ ጎቦታት ብኡ ሓንቲ ቦጦሎኒ ወይ ገለ ኣሃዱ ትኸውን ብናሮ ገይራ ነዚ ቦታ እዚ ከም ተቋጻጺሮሞ ማለት እዩ። እዚ ንርኢ ዘለና ቦታ፣ እዚ ቦታ እዚ ምስ ተትሓዘ እቲ ኲናት እንታይ ኮይኑ ፋሕፋሕ ኢሉ እቲ ጸላኢና ዝነበረ ሽዑ ኣብቲ ግዜ እቲ ጸላኢ ከኣ ኩሉ ግዜ እታ መእዘዚ ቦታ ናቱ፣ እታ መእዘዚ እቲ በረኽቲ ቦታታት እዩ። እቲ መእዘዚ ስለ እተትሓዘ ጸላኢ እንታይ ኮይኑ ኣብዛ ሰዓት እዚኣ ኩሉ ክሃድም ተገዲዱ ማለት እዩ። ክሃድም ስለ እተገደደ ንሕና ሽዑ እቲ ጽርግያ እዚ ሕማቕ ስለ ዝነበረ ብቐጥታ ታንክታት ናህናን ረሻሽን ብሓንሳእ እግሪ እግሪ ወሪዱ ማለት እዩ እቲ ኣሃዱታት ናህና። ሕጂ ብኔው ብበዓል ደብዓት ዝመጻ እውን ኣሃዱታት ናህና መጺአን 74 እግሪ እግሪ ምስኡ እናሰዓባ ሕጂ እቲ ግንባር ፈሪሱ እቲ መእዘዚ ቦታ ሓንሳእ ተተነቒሉ ሰራዊት ከኣ ጠጠው ዘብሎ የለን። ወተሃደር ኩሉ ግዜ ከምዛ ናይ ወኻርያ ይሃድም ጥራይ ንቕድሚት። ምኽንያቱ እቲ ኣዛዚ ጠፊኡ። ኣዛዚ ስለ እቲ ክንብሎ ዝጸናሕና እቲ መርሕነት እንተጠፊኡ እቲ እኩብ ሰራዊት እንታይ ኩሉ ግዜ ቀቅድሚ ጥራይ ይሃድም። እዚ ስለ ዝነበረ ካብዚኣ ከምዛ ትሰምዕዋ ዝጸናሕኩም እታ መግለጺ ካብዚኣ ምስ ሓለፍና እንታይ እታ ዝዓበየት ቦታ ዕርዲ ጥልያን ኣላ ትበሃል። ኣብታ ክብክብ ነጅው ምስ በልና ሰንሰለት ታባታት ከምዚ ኢልና ክብክብ ርኢናዮ ዶ ክንመጽእ ከለና? ባራንቲ ክነጥቅዕ ከለና ምዝላቕ ባራንቲ ጀሚሩ። እቲ ካልኣይ ገጽ ከኣ ኣብዚ ክፍለ ሰራዊትና ኣርኪብሉ። ክነርክብ ከለና ብግንባር ሓልሓል ከምዚ ድዘርባ ስለ ዝነበርና ብግንባር ሓልሓል ጀሚርና ብሰሜናዊ ምብራቕ ሳሕል ብድሕሪኡ ከኣ ኣብዚ ኣቲና ድዘርባ ስለ ዝነበርና ኣብዚ ግንባር እዚ በዓል እንዳ 18 ሓንቲ በጠሉኒ ንሃና ከኣ እንዳ 82 ከምኡ ክልተ በጠሉኒ ነይረን። ሽዑ ናይ በዓል ወዲ በርሀ ዝበሃል መራሕ በጠሉኒ በዚ ሒዝዎም መጺኡ ናይ ወጋሕታ ኣብዚ ኣትዮም ሽዑ ኣትዩ ነይሩ ኣብዚ ደፊኡ ነይሩ እቲ ካልኣይ ገጽ። ቅድሚኡ እቲ ቀዳማይ ገጽ ግን ከምቲ ልሙድ ህዝባዊ ግንባር በቲ በቲ ገይሩ ኣኽቲቱ እቲ ሰራዊት ኩሉ ኣብ ባረንቱ ስለ ዝነበረ ንሱ ከኣ ንናቕፋ ክሕዛ ኢሉ ወራር የበጊሱ ሻምናይ ወራር ግን ክኾነሉ ኣይከኣለን ፈሺሉ። ሕጂ ብቲ ካልኣይ ገጽ ግን ኣርኪብና በዚ ክኣትዉ ከለዉ ዋላ በዓል ወዲ በርሀ ሽዑ እንዳ 18 እዩ ኣሃዱና ስለ ዝነበሩ ንሶም ዘዕለሉና ሽዑ ወዲ በርሀ ክገልጸሎም ከሎ ኣጆኹም ጥይት ኣምሓራይ እምኒ ሃሪሙ ይድፋጽ ጥይትና ከኣ ሽኮንኦም ሃሪሙ ይድፋጽ ኢሎም ሽዑ ኣትዮም ሽዑ ጸራሪጉ ወሪዱ ብድሕሪኣ ወራር ዝበሃል ኣይመጽአን። መኺኑ ተሪፉ ሻምናይ ወራር ናቱ ድሕሪኣ እውን ንሕና ድዘርባ ስለ ዝነበርና ሮራ ሓባብ ደይብና ሓንቲ በጠሉን ንበዓል ሃበሮ ምስ 52 ከይድና ካብኡ እውን ኣብኡ ደፊኡ ነይሩ ነቲ ቦታ ሒዝናዮ መሊስና ከኣ ንክቡብ ብዕራይ ደይብና ብድሕሪኡ ብዙሕ ሒዝና ነይርና ኣብዚ ግንባር ድሕሪኡ ከኣ ድሕሪ መስመር ወጺእና ካብኡ ከኣ 87 ዝበዝሕ ዓመት ጌርና ኣብዚ ጸጋማይ ካብ በዓል በሊቦል በዓል ትክሰ በዓል ታባ ሰላም ዝጋህበለ ዝበሃል ሽዑ ከኣ 87 እዚ ቅድሚ ናደው ዝነበረ ብኡ ኣቲና ኣብኡ ዝነበረ ሰራዊት ዳርጋ ብምሉእ ምሉእ ብምሉእ ደምሲስናዮ ክሳብ በዓል ክርፍ በጺሑ ኣብኡ ሽዑ ዳርጋ ተዳኺሙ ኢትዮጵያ ኣብኡ ተብኡ ዝነበረ ሰራዊት ዝወፀ ኣይነበሮን። ምሉእ ብምሉእ ኣብኡ ተደምሲሱ ድሕሪት ኣቲና ኣብ ጫማና ክሻ ጌርና እዚ ድምፂ ከይግበር ዕጥቅኻ ሸጥ ኣቢልካ ትነጥር ዕጥቂ ጫሕጫሕ ከይብል ጥይት ኩሉ መራሕ ጋንታኻ ርእየካ መራሕ መስርዕኻ ድሕሪኡ ከምዚኣ ጌርና ከይተረኣና ሰሊኹና ኣቲና እተብኡ ዝነበረ ሰራዊት ዳርጋ ብምሉእ ተደምሲሱ ወላ ኢትዮጵያ እውን ንገለገለ ጀነራላት ዝረሸኖም ነይሮም መንግስቱ። ከምዚ እዩ ነይሩ ናይዚ ግንባር ናቕፋ ንሃና ሕፅር ዝበለ እዩ ናተይ ገጻት ኢና 85 የርእዮ ወርሒ 10 ኣብዚኣ ቁሩብ ግዜ ተዋጊእና ከም ዝብለኩም ናይ ድዘርባ ስለ ዝነበርና ብሮራ ሓባብ ንኸይድ ብሰሜናዊ ምብራቕ ሳሕል እንዳ 18 ብሓልሓል ጀሚርና ናብዚ መጺእና ካብዚ ኣብቲ ዝደፍኦም ቦታታት ከምኡታት ጌርና ብድሕሪኡ ድሕሪ መስመር መጺእና ድሕሪኡ ዓመት ጌርና ከምዛ ዘዕልለኩም ዘለኹ ካብኡ በዓል ክሩፍ በጺሑ ካብኡ ከዓ መጥቃዕቲ ናደው ከምታ ዝረኣኹማ ናይ ሜጀር ጀነራል ገረዝጌር ዓንደማርያም ዝገለጻ ትማሊ ዝሓመድ ድበ ብኣቢልና ናፍዓበት ናቕፋ በዚ ናጻን ንሓዋሩን ኮይና ናቕፋ ከዓ ናይ ምሉእ ህዝቢ ኤርትራ እያ። ናቕፋ ከዓ ናይ ዘብ ዘሎ ሰብ ጥራይ ኣይኮነትን። ናቕፋ ናይ ውሉድ ወለዶና ምኽርዒትና እያ። ናቕፋ መሓበኒትና እያ። ገንዘብና ናቕፋ ተሰሚዩ ብቐሊል ኣይኮነን። ናቕፋ ዓዲ ጽንዓት፣ ናቕፋ ሓበና እያ። ናቕፋ ከዓ ካብ ሓንሳብን ንሓዋሩ ምስ ወፀአት ኣብዚ ዝተሰብኡ እውን ነይሮም። ሽዑ በዓል ሓደ ጸሊማይ ዝብልዎ መርሓ ኢሉ እንዳ 18 እዩ ዝዛረብ ነይሩ። ናቕፋ ንሕና ከለና ኣይትድፈርን፣ ንሕና እንተተሰዊእና እውን ኣይትተሓዝን፣ ኣይትድፈርን ንውሉድ ወለዶ ኢሎም ተሰዊኦም ከይተደፈረት ገንዘብና ናቕፋ ተሰሚዩ። ናቕፋ ንዘለኣለም ትማዕብል። ዓወት ንሓፋሽ። ኣነ ከዓ ካብ መፅሓፍ ዘንበብክዎ እየ ከካፍለኩም። ትርጉም ኣስማት ናይዚ ዘለናዮ ቦታ ናይቲ ሓደ ሓደ ናይ ኩሉ እኳ ኣይኮነን፣ ናይቲ ሓደ ሓደ ናይቲ ዝተነፀረ ማለት እዩ፣ ናይቲ ኣነ ዝበፃሕክዎ እየ ከካፍለኩም። ሓፈሻዊ መረዳእታ ክህልወና ግን እዚ ዘለናዮ ግንባር ናቕፋ ምስኡ ዝተኣሳሰርን ግንባር ሰሜናዊ ምብራቕ ሳሕልን ባርካን ዘጠቓልል ኮይኑ ንውሓቱ 667 ኪሎ ሜትር ይበፅሕ። ዳርጋ ማለተይሲ ምስቲ ናይ ሃገርና ስፍሓት ርኢኻስ ምስ ግሬት ዎል ዳርጋ ዝዳረግ ማለት እዩ ክትብሎ ትኽእል ኢኻ። ምስቲ ዘለዎ ድልዱል ኣሰራርሓን ጥበብ ውሕልና ርኢኻ ኸኣ ጀጋኑና ክሳብ ክንደይ መስዋእትን ቅድመ መስዋእቲ፣ ብጀካ ኣብቲ ዘጋጥም ነበረ መስዋእቲ ኣብዚ ሲ ነዚ ድፋዕ ንኽሰርሑ ኸኣ ክንደይ መስዋእቲ ይኸፍሉ ነይሮም ማለት እዩ። ርኢናዮ ኣለና እቲ ጥበብ ውሕልነት ኣሰራርሓ ናይቲ ድፋዕ። ሕጂ ነዚ ጸጋታት፣ ካብዚ ብምቕጻል ሕጽር ዝበለ ትርጉም ናይተን ኣስማት ከብለኩም እየ። ናቕፋን ከባቢኣን ኣብ ናይ 1976 ክሳብ 77 ናይ ሽዱሽተ ኣዋርሕ ውግእ፣ ዝያዳ ግን ድሕሪ ናይ 78 ስትራቴጂካዊ ምዝላቕ ኣዝዩ ብርቱዕ ውግኣት ዝተኻየደሉ፣ እልቢ ዘይብሉ ቦምባታት፣ መዳፍዕ፣ ሚሳይላት፣ ታንክታት፣ ነፈርቲ ከም ሕሱም ዝተደብደበ ቦታ እዩ። ነዚ ንምግላጽ ከኣ ሓያሎ ካብ ኣስማት ዕርድታት ህዝባዊ ሰራዊት ኣብዚ ጽንኩር መድረኽ እዚ በቲ ዝተኸስቱ ኩነታት ዝወጸ ኣስማት እዩ። ኣብ ከባቢ ተኽሰ ትርከብ ዕርድታት ሓሙኽሽቲ፣ ሳልፈር፣ ከምኡውን ካብ የማን እምባደንደን ዝርከብ ዕርዲ ፋርኔሎ፣ ነቲ ኣብኡ ዝነበረ ኣዝዩ ኣይሂ ደብዳብ ዝተራእየ ነዲ፣ ሃልሃልታ ማለት እዩ፣ ረመጽን ዝገልጽ ኣስማት እዩ። ካብኡ ብምብጋስ ናይ ሓሙኽሽቲ፣ ሳልፈር፣ ፋርኔሎ ከምኡ ኢሎም ቢሎሞ ማለት እዩ። ግሎብ እዛ ዘለናያ ኸኣ ብኹሉ ዙርያኣ ትውቃዕ፣ ክትሰፍራ ኣዝያ ተጸግም ቦታ እያ ነይራ። ብኹሉ ወገናስ መጥቃዕቲ ክወርዳ ዝኽእል ስለ ዝነበረ ግሎብ ቢሎማ ማለት እዩ። ሪጎለ እውን ከምኡ ብተመሳሳሊ ኮይኑ ናብ ጸላኢ ብዝነበራ ቅርበት ዝተዋህባ ስም እዩ። ቀረባ እያ ናብ ጸላኢ ማለት እዩ። ልክዕ ከምዚ ናይ ሪጎለ ናይ ኩዕሶ በቃ ከምኡ ነይሩ እቲ ኩነታት ማለት እዩ። ቮሊቦል ካብ ቀረባ ርሕቀት ዝካየድ ዝነበረ ዘየቋርጽ ዳርባ ቦምባ ኢድ ተጋደልትን ሰራዊት ኢድ ጸላእን ዝበለ ማለት እዩ። ዳርጋ ኣቀባብሉ ነይሮም ነቲ ቦምባ፣ ከምዚ ኣቐዲማ ትነግረና ጸንሐት፣ ዋላ መግቢ እውን ኣቀባብሉ ነይሮም ኣብ ገለ እዋን። ናኹራ ብጸልማት ምስ ኣተኻ ቀትሪ ተወዝ ክትብለላ ዘይትኽእል ምስ ቤት ማእሰርቲ ትመሳሰል ድፋዕ እያ ነይራ። ታባ ፉያት ከምቲ ብጸይቲ ኣብርሀት ገልጻ ዝጸንሐት፣ ኣብ ሻድሻይ ወራር ጸላኢ ሃንደበትነት ተጠቒሙ ከይተራእየ ንናቕፋ ኣጸቢቑ ተጸግዓላ። ንፈለማ ግዜ ንከተማ ናቕፋ ኣማዕድዩ ዝረኣየላ፣ ከም መግለጺ ዓወት እውን ባንዴራ ዝሰቐለላ ታባ እያ። ናቕፋ ትረኣየኒ ኣላ ኢሉ እውን ናብቶም ላዕለዎት ሓለፍቲ ሓበሬታ ዘበለላ እያ ነይራ። ነዊሕ ግዜ ግን ኣይጸንሐን። ምስ ሓዛ ካብ ርሑቕ ቦታ ብጉያ ዝመጹ ተጋደልቲ ብልዑል ተወፋይነትን ጅግንነት ክቡር መስዋእቲ ከፊሎም ነታ ታባ ካብ ንጸላኢ ንድሕሪት ኣጽዲፎም ናቕፋ ነጻ ዝገበሩላ እያ። ብኸምዚ ኸኣ በቲ ተወፋይነቶም ከኣ ታባ ውፉያት ተባሂላ ማለት እዩ። ኩባንያ፣ ታባ ኩባንያ ትበሃል ከላ ንሳ ኸኣ ነቲ ቀቲልካን ኣዕኒኻን ዘይጽንቀቕ ዘየቋርጽ ዋሕዚ ጸላእን ኣጽዋሩን ንምግላጽ እዩ። ከምዚ ክንሰምዖ ጸናሕና እዩ ወዲ ከረን፣ እቲ ታሪኽ ተዘንትዩ ካብ ባሕሪ ብጭልፋ ኢና ንሰምዖ ዘለና እዚ እምበር፣ 10 ዓመት ምርብራብ እሞ ኣብዚ ኣኽራናት ንርእዮ ዘለና ቀሊል ነገር ኣይኮነን። ካልእ ምስኡ ዝተኣሳሰር ናይ ህዝባዊ ግንባር ኣብ ምሩኻት ዝነበሮ ሰብኣዊ ኣተሓሕዛሲ ቀሊል ኣይነበረን። እቲ ተጋዳላይ እናጸምአ ከሎ ኢኻ ነቲ ምሩኽ ማይ ተስትዮ። ብልክዕ። ንዑ ተብልዕ፣ ንዑ ትከናኸን፣ ሕክምንኡ ድዩ? ኣተሓሕዛ ናይ ህዝባዊ ግንባርስ ቀሊል ኣይነበረን። ሓደ ካብኣ ዝሰራሕክዋ መደብ ኣላ፣ ኣብ ዝቕጽል መደብ ከነቕርባ ተስፋ ገብር። ካብ ብሄረ ኦሮሞ እዩ፣ ኣብ 1978 እዩ ተማሪኹ። ክሳዕ ሕጂ ኣብ ናቕፋ ኣሎ። 44 ዓመት ኣለዎ ኣብ ናቕፋ። ቋንቋ ትግርኛ ዛረብ፣ ቋንቋ ትግረ ዛረብ። ኣብኡ ከም ተጋዳላይ ኮይኑ ህይወት ይመርሕ ኣሎ። ክሳብ ትካል እውን ተዋሂብዎ ይመርሕ ኣሎ። ስለዚ ህዝባዊ ግንባር ኣብ ምሩኻት ዝነበሮ ሰብኣዊ ኣተሓሕዛ ጥራይ ኣይኮነን ነይሩ። ክሳዕ መወዳእታ ህይወቱ ዝነብረሉ መገዲ ምጥጣሕ እዩ። ኣቦ ሸውዓተ ቆልዑ እዩ። ኣብ ዝመጽእ ዘሎ ብሰፊሑ ምስ ዝገበርኩ ዕላል ክህሉ እዩ። ካልእ እውን ሓንቲ ገዲም ተጋዳሊት ኣላ፣ ስተል ትበሃል። ንሳ ኣብ ምሕራር ናቕፋ ዓመታዊ፣ ኣብ 24 ጉንበት ቅንያት፣ ከምኡ እውን ኣብ 20 ሰነ ናይ እግሪ ጉዕዞ እያ ትገብር። ነዊሕ ኪሎ ሜተር ትጓዓዝ። ንሳ እውን፣ ምሳ እውን ከምኡ ዕላል ኣካይድና ኣለና። ከምኡ ዝመስል መደባት ኣዳሊና ኣለና ማለት እዩ። ምስኡ ግን ናብ ህዝቢ ናቕፋ ኸኣ ክንመጽእ። ህዝቢ ናቕፋ ምቕሉል እዩ። እቲ ህዝቢ ብምሉኡ ተኸባቢሩ ዝነብር ህዝቢ እዩ። ስርቂ ዝበሃል የለን፣ ዓመፅ ዝበሃል የለን ኣብ ናቕፋ። እዚ ብዝኾነ ይኹን ምስሓብ ምስ ጎረቤት ዶ እንታይ ዶ ኣንቸመንቺ ዶ ብቆልዓ ዶ ገለ ዝበሃል ኣብ ናቕፋ የለን። ካብቲ ዝመሰጠና ማለት እዩ። ብኣኽብሮት እዮም ዝርእዩኻ። ብዘይ ቀልዓለ። ብዘይ ቀልዓለ። ህዝቢ ናቕፋ ብሓቂ። ኣኽብሮት ኣለዎ። ካብ ሕፃን እግሪ ተከል ክሳዕ እቲ ብዕድመ ዝደፍአ ብዓቢ ኣኽብሮት እዩ። ሕጂ እዚ እውን ሓደ ካብቲ ዝመሰጠና እዩ። ተቐበልቲ ጋሻ እዮም። ህዝቢ ናቕፋ ወላ እቶም ኣብ ንግዲ ተዋፊሮም ዘለዉ ክዕምፁኻ ሳንቲም ኣይደልዩን እዮም። ኣይደልዩን እዮም። ኣይደልዩን እዮም። ዋጋ ክንድዚኣ እንተኢሎምኻ ንሳ እያ እታ ዋጋ። ተቐባል ጋሻ ኢኻ። ተቐባል ጋሻ። ተቐባል ጋሻ፣ ኣኽባር ጋሻ እዩ። ብሓፈሽኡ ህዝቢ ሳሕል ኣብ ከስዐ ህዝባዊ ግንባር፣ ህዝባዊ ግንባር ካብ ከስዐ ህዝቢ ሳሕል ስለ ዝነበረ ብሓንቲ ጎረሮ እዮም ዝጎስዑ ነይሮም። ብዘይካ ዓለም። ሕጂ ምክንያቱ ሕላገት ናቕፋ ክትብል ከለኻ ንምንታይ ንናቕፋ ክንድኡ ተኸፊልዋ? እቲ ህዝቢ ብቐረባ እቲ ንቕሓት ናይ ህዝባዊ ግንባር ሂብዎ እዩ። እቲ ውዳቤታት ነይሩ፣ እቲ ናይ ባይቶ ነይሩ፣ እቲ ናይ ሓረስቶት ነይሩ፣ እቲ ናይ ሸቃሎ ነይሩ፣ ነቲ ናይ ገባሮ ነይሩ፣ ናይ ደቂ ኣንስትዮ ነይሩ። እዚ ንቕሓት እዚ፣ እቲ ምውዳብ እዚ ወላ ኣብ ካልእ ዞባታት፣ ኣብ ካልእ ኣውራጃታት ኣብቲ ሽዑ ግዜ ዝነበረ ህዝባዊ ግንባር ሰሊኹ ይእቶ እምበር፣ እቲ ንቕሓት እኳ ኣፈላለይ። ህዝባዊ ግንባር ዝነበሮ ቦታ እንተርኢኻዮ እኳ ሕጂ ፍሉይ ዓይነት ንቕሓት እዩ። ናብ ልምዓት ሓንቲ ድምፂ ክትቦም ከለኻ እዮም ሓፍ ዝብሉ፣ ንማእቶት ቀዳምነት እዮም ዝብዋ። ምክንያቱ እቲ ሰረት ናይ ህዝባዊ ግንባር ኣብኡ ስለ ዘሎ፣ እቲ መስዋእቲ ብቐረባ ርእይዎ ስለ ዝነበሩ፣ እልቢ ዘይብሉ መስዋእቲ እዩ። ከምዚ ኖርማል ካልእ መስዋእቲ ኣይኮነን። ብ200 ብ100 ትጋላገለሉ መስዋእቲ ኣይኮነን እኮ እሱ። ሕጂ ምስ ኩሉ ሓፈሻዊ ኣረኣእያኻ ህዝባዊ ግንባር ዝረገጾ ብምሉእ ናይ በዓል ዞባ ደቡብ እንዲኺ እዚ ንብሎ ንሕና፣ ኣነ ቀጻሊ ብዘረባይ ዝገልጾ፣ እዚ ናይ በዓል ሰገነይቲ ክንኣቱ ከለና ኣዴታት እንታይ ቡምባ ስከማ ነይረን፣ ቀጨጩ ተሰኪመን፣ ጠይት ተሰኪመን፣ ሕሰቦ፣ ብዘይቀልዓለም እየ ዝብለካ፣ ናይ ሰለስተ ናይ ኣርባዕተ ወርሒ ጥንሲ ዝነበረን እየን። ካዝናታት ናይ ብሬን ተሓንጊጠን ጎያ ነይረን፣ ንኣፈልባ ንጉራዕ። ሓቂ እዩ እዚ ክነግረካ። ርኡይ ከኣ እዩ። ዋላ ኣብ ሰነድ ኣሎ፣ ኣብ ፊልም ናትኩም ኣብ እንዳ ዜና ኣሎ። ኣነ ክነግረካ። እሰብኡት ኣብ ምንኩቦም ሰለስተ ኣርባዕተ ናይ ብሬን ካዝናታት ክስከሙ ቀሊል ከይመስለካ፣ ክንደይ ከቢድ እዩ፣ ኣዝዩ ረዚን እዩ። ንዕኡ ተሰኪምካ ኣቲኻ ከየብቅዕካ እንደገና ውግኣት ተሰኪምካ ምውፃእ ንድግሳ ምኻድ ነይሩ። ሕጂ ምስ ከምዚ ኢኻ ትርእዮ እቲ ናይ ናቕፋ፣ ምስ ከምኡ ኢኻ ተተኣሳስሮ። እዚ ኩሉ ናይ በዓል ደረሰናይ ዓዲ ንኣምን፣ እዚ ኣነ ዝረገፅኩዎ እየ ዝብለካ ዘለኹ፣ በዓል ደናጉል፣ እዚ ኩሉ በዓል ማይ መደፍ፣ ኮኺድ ናይ በዓል ሽላሎ፣ እዚ ኩሉ መሬት ኤርትራ እንድሕር ርኢኻዮ ዳ ኩሉ ህዝቢ ኤርትራ እኮ ክነግረካ ብዘይ ቀልዓለም መበገሲኡ ናቕፋ ኮይኑ፣ እቲ ሕላገት ናይ ናቕፋ ናብ ኩሉ ህዝቢ ኤርትራ ልሒጉ እዩ። ብልክዕ ከዓ ሓቲቱ እዩ፣ ዋጋ ሓቲቱ እዩ። እቲ ዋጋ ዝሓተተ ከዓ ብመንፅር ከምቲ ቅድሚ ሕጂ ዝበልክዎ እንስሳና ከይተረፈ እዩ ተሰዊኡ። ንሕና እኮ እምንና ከይተረፈ እዩ ተፈንጭሉ። ሓይሊ እኳ እዩ እማን ናይ ኤርትራ፣ ሓይሉ ረብሪቡ እኳ እዩ ብምትንኳዕ፣ ምሽ ሰብ ግደፍ፣ እምንና ብምትንኳዕ ረብሪቡ እዩ። ማእቶታዊ ንጥፈታት ሕጂ እውን የካይዱ እዮም ተወዲቦም። እዚ ምዕቃብ ማይን ሓመድን ዝበሃል፣ እዚ ምዝላይ ዝበሃል፣ ቅናታዊ ዛላ፣ እዚ ምጅራፍ፣ ቀሊል ነገር ኣይኮነን። ኣብ ህዝቢ ናቕፋ እዚ ከም ባህሊ ወሲዶሞ እዮም። ብዘይክኡ 20 ሰነ እውን ኣብኡ ነርና፣ ኣጋጣሚ ኣብኡ ነይረ። እቲ 20 ሰነ እውን ምርካበይ ብጣዕሚ ሓበን ተሰሚዑኒ ማለት እዩ። ሽዑ ኣብቲ መቓብር ንሓርበኛታት ህዝቢ ናቕፋ ኣዴታት ከይተረፋ፣ ደቂ 80 ዓመት ከይተረፋ እየን ክስታይ ሒዘን፣ ኣፍራዛ ሒዘን ኣብኡ ኩዕታ ማእቶታዊ ንጥፈታት የካይዱ። ምዝካር ጥራይ ዘይኮነስ ብግብሪ። ወላ ዓበይቲ በቃ ብዕድመ ዝደፍኣ ኣቦታት ኢኻ ትርኢ፣ ይወፁ ኣብቲ ዕለት ሰማእታት ማለት እዩ። ኣብቲ 19 ሰነ ከዓ ኣብቲ ስታድዮም ዘኪርና ማለት እዩ። ምስኡ ተኣሳሲሩ ዝኸይድ ግን ኣሎ። ምዕባለ ናይ ከተማ ናቕፋ እዩ። ጽሩይ ማይ ኣሎ፣ እቲ ህዝቢ ብስርዓት ኣለዋ፣ ፓምፕታት ኣለዋ፣ ጽሩይ ማይ ክሰቲ በቒዑ ኣሎ ህዝቢ ናቕፋ። ናቕፋ ከዓ ከምዚ ንሪኣ ዘለና ማዕቢላ ኣላ። እስከ ሕልፍ ሕልፍ እንዳበልና ከም ተኸታተልትና ከነርእዮ፣ ምናልባት ንዘይፈልጥዋ ከምዚ መሲላ ኣላ፣ ምናልባት ንዝፈልጥዋ ከዓ ክሳብ ክንደይ ተቐይራ ከም ዘላ ናቕፋ ብካሜራና ሰነድናዮ ኣሎ፣ ንዕኡ ክንዕዘብ። ብጅራፊዮር ክንጅምር። ጅራፊዮር ትበሃል ኣላ። እታ ቀንዲ ናይቲ ጎደና። እወ፣ እወ። ጣልያን ግን ኣብ ናቕፋ ከም ዝነበሩ ክሳብ ክንደይ ኢና ንፈልጥ? ትፈልጥ ዶ ነርካ? ኣይፈልጥን። ጣልያን ኣብ ናቕፋ ነይሮም እዮም። ምኽንያቱ ጣልያን ንኤርትራ ክሕዝዋ ከለዉ ናይ ዝንተ ዕለት ግዝኣቶም እዮም ዝሓስብዋ ነይሮም። ስለዚ ካብ ጫፍ ናብ ጫፍ በፂሖም እዮም ጣልያን። ኣብኡ ሕጂ ምልክታት ኣሎ፣ ኣብ ዘበን ጣልያን ተሰርሐ ምልክታት ኣሎ፣ ህንፃታት ኣለዉ ትረክብ። ክሳብ በለስ እውን ብጣልያን ዝተኣታተወ ከም ዝኾነ ኢኻ ኣብኡ ግምታት ኣሎ። ብዙሕ ኣሎ ኣብኡ ምልክታት ኣሎ። ምናልባት እዞም ናይ ምዕቃብ፣ እዞም ናይ ውርሻ ስነዳ እውን ክበፅሕዎ በዚ ኣጋጣሚ እዚ ከነዘኻኽሮም ንፈቱ። ናቕፋ ብዘይካ እቲ ብረታዊ ቃልሲ ኣደ ፅንዓት ምዃና፣ ትእምርተ ፅንዓት ምዃና፣ ምስ ናይ መግዛእቲ ጣልያን ዝተኣሳሰር እውን ኣለዋ ማለት እዩ እቲ ታሪኽ። እሞ ከምዚኣ ትመስል ዘላ ናቕፋ ዝኸበርኩም ተኸታተልትና፣ ብሓፈሽኡ ናይ ጦብላሕታ ናይ ናቕፋ ኣብዚ ዝዛዘም ኣይኮነን። ምሳኻ ሼር እንዳገበርና እንዳተመላላእና ክነቕርቦ ስለ ዝመረፅኩ እየ ወዲ ኸረን። ካብ በይነይ ዘቕርቦ ሲ እንዳተቐባበልካ ንስኻ ቅኒትካ ስለ ትእትወሉ ኣብ መንጎ መንጎ ቅኒት ፅቡቕ ኣወሃሂድካ ኣለኻ። ቅድሚኡ ግን ሓንቲ ሼር ዝበሉለይ ፊልም ኣላ ዝመሰጠትኒ። ተኸታተልትና ንዓ ክርእይዋ በዚኣ ክንዛዝም ኢና። ደማ እንዲሰትይዋ ዝያዳ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ኣብ ቀዳማይ ክፋል ዘቕረብናዮ ጦብላሕታ ናይ ከተማ ናቕፋ ኣብዚ ንዛዝም ኣሎና። ብፍላይ ኣብ ደገ ዘለኹም ናብ ኤርትራ ኣብ ትመጽሉ እዋን ናቕፋ ብጽሕዋ። ኣብኡ ምስ ሰማእታት ሕደሩ። ፍሉይ መንፈስ ዝፈጥር እዩ። ምስ ሰማእታትካ ምሕዳር እቲ ዝዓበየ ሓበን እዩ። ስለዚ ብታሪኽና ክንሕበን፣ ብታሪኽና ክንኮርዕ፣ መንነትና ክንፈልጥ ተኾይና ንብጻሕ። በዚ ኣጋጣሚ እዚ ክነሰንየኩም ከነሰኒ ኣጸቢቕና፣ ዋላ 10 ግዜ ንመላለሶ። ጸገም የብሉን። ከነሰንየኩም ኢና ንወዲ ኸረን ንበል። በቃ ኣብ ጎንኹም ኣለና፣ ንተሓጋገዘኩም ኢና። እተን ፈሊጥናየን ዘለና እውን ኣብኡ ዘመስል እንዳበልና ኸዓ ክንሕብር ኢና። ስለዚ ክብርን ሞጎስን ንጀጋኑ ሰማእታትና እናበልና ናይ ሎሚ ትሕዝቶና ኣብዚ ንዛዝም ኣሎና። ሰላም።